عرست زينام إثيوبيا صعون تلوت كواب أير نمسوار زفتفرمو ممرحتات حملواي لمعات المتكبر الجامعة واطع مهلوا بريزيدان تاياز قسلاسي قليصهم قدما مستر رابي أحمد بشومنتان فتات أبلعلي كريتشحن شومنتميتن 77 هكتار يسرح مزلون صعب سرحة لمعات كوريدور أديس أبابا قبقيمهم كاب زيناوتاي ونان كومبانياتات اكسن تسلان ايلون ماسك ابا بمحضار بريزيدنت ترامب حلافي كفل افزاصما منግስት امريكا بمخان شومت تواهبوهم سلام طعنا بلي زخوركم تملكتي كما يتمسيو ساعات حد خوينو كم تلمود نساعات ترالو زيناتات حيزة متيلخو زيناتات ندمرحو حبركم صنح أنا برهان فسايم سنة مكتتال إثيوبيا سممعنة باريسن زحلف عامد كوب عسران شومنتن حلافنتا بسلسة سرحتي تقباراوي ناقبرت تركب كبلو قدامي منستر أبي أحمد قليصهم توم قدامي منستر سراح حملواي آسر انتخون تي قدامي سراح حملواي آسر انتخون 4 بليون فستات بمتكال شفان دني بشدشت ميتاوين كعبي غير أيالهم تي كالاي دما بغتاشون 15 موحد فريات ناب ترفي فريات صغيرو بمسنو زلم عمرها قبري سرناين تخون بفلفل حيلي استحقزو منقدتاتن نحالوا لو تكاب أير متشوا زخونو بروجكتات زمناو لمعات كتمان دمام اتوم استرفو سرحات يوم كبلو قليصهم كوب عسران تشعاتن ناتخايد اللو أبزالو وان إثيوبيا قلولاو لو تكاب أير مفتحي نكركب زسالو سرحات فاينانس علامة كامقبار زي بتوساقي فتحاوي تربحنت زرقاقزو حبراوي جن دما بحد حد استفلايو حلافنتات إلوون تاريخاوي تحاتات النزحاتو كخونو كمزلوهم آتنو تيبا إيايلوم قدما منستر أبي أحمد بشومنت أنفتات أبلعلي كلتشحن شومنت 279 هكتار يسرح نزلون صاب كالاي معراف سرحتي كوريدور لمعاتن أديس أبابا قمقيمهم كتمتاتنا نمعبالن ننابران بزبالة مجوات نمقبار كاب تمكرو فلاماي معراف تمرتي بموساد ترقم زلو السوقمي نمسوقام تخايلي يكبلو قليصهم حزي أب سلسته مسرتاو حلافنتات أمته مقبار يقب النازولو قدامي مستر أبي أحمد بقدامنت نغصال ولدو زسمع مع كتماتات مهناز كالاي أب كيد ملوات زلوا كتماتات كبيلو معباي زخل ولدو مقراز سالساي نزوم زمناو النت ستلابسا كتماتات بلهقات نمراح استدالو أمرارحا كوسكيس كامبقعيون كبلو أبريهم بفرانكو فالوتا يعطو زنورو مسارتاوي تقلبات شغطات بسروع متعمامدي سند نقدي بانكتات ويون LC أبيلوم نقاطو كمستوسنة منستر جنزب أيت أحمد شيدة قليصهم منقستي أبا مسارتاوي ناي نقدي شغطات حسرت فريات كيك قاتم بمحساب نقول كسب هافتي فرانكو فالوتا كمز فقده عزخاخيرهم فرانكو فالوتا مسرتاوي شغطات ناوشت حجر بمتاو حسرت فريات كيك قاتم ستوسنة حجز كمز جورون نقلقالو زين إثيوبيا تزاريبهم يوم يكون مبر فرانكو فالوتا بزي تجبأ مجدي نسلم عداقة بمقلعو عبشر فوصايس عنتو محدار كاب روحو قدعتو كم زنبل يوم قريصهم استمالة تقبرا بوليسي ممحيش ماكرو إيكونومي أبا سرعون تنسات عداقان زولو تمن شرفوصاي تقرارابي بمقبارو فرانكو فالوتا كل عال كم استقبره قليصهم مسارتاو طلبات بفرانكو فالوتا نابهاجر نايمتا وسانه ملو بملو تطاو كبل كم استقبرون تزاريبهم
ኣብ ዳንሻን ከባቢኡን ተዋፊሩን ዝርከብ ሰራዊት ኮር እዚ ሰሜን ምዕራብ ብርክት ዝበሉ ኣባላት እቲ ራዕዳው ጉጅለ ምስ ሙሉእ ዕጥቆም ኢዶም እናሃቡ ምዃኖም ተገሊጹ። ሜጀር ጀነራል ሰሎሞን ቦጋለ ናብ ሰላም ምስ ዝመፁ ዕጡቃት ኣብ ዝነበሮም ጻንሒት እቲ ሰራዊት ልኡኽቱ ብኣግባቡ ዝፍጽም መበገሲኡን መዛዘሚኡን ሰላም ህዝብን ሃገርን ብምሕላው ልምዓት ናይ ምርግጋጽ ሽቶ ስለ ዘለዎም ንዘቑሰለ ንዝቐተለ ምሕረት ዝህብ ንሓድነትን ፍቕርን ጠጠው ዝበለ መልክዕ ኢትዮጵያ ኢሎም እቲ ኮር ኣብ ዝተኻየዱ ኮንፈረንስታት ሰላም ህዝቢ በብወረድኡ ኣብ ዘጣየሾም 7 ካውንስላት ሰላም ኣቢሉ ብምድንጋር ዝወፁ ኣባላት እቲ ጉጅለ ናብ ሰላማዊ ህይወት ንክምለሱ ናይ ምምችቻው ስራሕቲ እናሰርሐ ምዃኑ ሜጀር ጀነራል ሰሎሞን ቦጋለ ምዝራቦም ካብ ማሕበራዊ ምትእስሳር ገጽ ሰራዊት ምክልኻል ፌደርኢ ዝተረኸበ ሓበሬታ ይረድእ። ቤት ጽሕፈት ቀዳማዊት እመቤት ዝናሽ ታያቸው ካብ መንጎ ዝሰርሖም ቀንዲ ስራሕቲ ሓደ ኣብ ጥዕና ኣእምሮ ግንዛበ ምዕባይ ጽሬቱን ተበጻሕነቱን ዝሓለወ ግልጋሎት ሕክምና ንኽወሃብ ዝተፈላለዩ ሓገዛት ምግባር እዩ። ብመሰረት እዚ ትማሊ ኣብ ዝተፈላለዩ ከባቢታት ሃገርና ግልጋሎት ሕክምና ኣእምሮ ንዝህባ 7 ሆስፒታላት 41 መመርመሪ ጸገማት ኣእምሮ ዝሕግዙ ማሽናት ብህያብ ኣበርኪትና ኢና ክብል ሓበሬታ ቤት ጽሕፈት ቀዳማዊት እመቤት ኣመላኺቱ። ኣብ ኡጋንዳ ከተማ ካምፓላ ዝነብራ ኢትዮጵያዊት ወይዘሮ ብሄር ክፍሌ ቦሪ ንመዛዘሚ ፕሮጀክት ግድብ ህዳሴ በዓል 31,425 ዶላር ኣሜሪካ ዕድጊት ቦንድ ዓዲገን። ወይዘሮ ብሄር ኣብ ኤምባሲ ኢትዮጵያ ኣብ ኡጋንዳ ብምርካብ ዕድጊት ቦንድ ከም ዝፈጸማ ሓበሬታ ሚኒስትር ጉዳያት ወጻኢ የመላኽት። ተመልከቲ ማዕድ ዜና ሕዝውን ይቕፅል ቅድም ክብል ሓፀር ዜናታት ክትካተል ጸኒሕኩም ሕዚ ድማ ብዝርዝር ናብ ዝሓዝናዮ ክሓልፍ ኢትዮጵያ ጽዕንቶ ለውጢ ከባቢ ኣየር ንምጽዋር ዝተፈረሙ መምርሕታት ሓምለዋይ ልምዓት ንምትግባር እጃማ ትዋጻእ ምህላዋ ፕሬዚዳንት ታዬ አጽቀሥላሴ ገሊጾም ንጸብጻብ ይመር ኣደም ዳሃብ ያሲን ከም ስዕብ ክተቕርባ እያ ኣብ ከተማ አዘርባይጃን ባኩ ኣብ ምስላጥ ኣብ ዝርከብ ጉባኤ ዓለም ለኸ ለውጢ ከባቢ ኣየር ኢትዮጵያ ብርእሰ ብሔር ፕሬዚዳንት ታዬ አጽቀሥላሴ ብዝምራሕ ጉጅለ ቢላ እናተመርሐት ትርከብ። ኣብቲ ጉባኤ ኢትዮጵያ ጽዕንቶ ከባቢ ኣየር ንምጽዋር እትሰርሖ ዘላ ስራሕቲ ሓምለዋይ ኣሰር ንምፍላጥ ከም ሰናይ ኣጋጣሚ ትጥቀመሉላ። ኢትዮጵያ ትትግብሮ ዘላ መርሃ ግብሪ ሓምለዋይ ኣሰር ሽፋን ደኒ ካብ ምዕባይ ብዝሓለፈ ብዙሓት ረብሓታት እንዳምጸ ምዃኑ ኣብቲ ጉባኤ ተገሊጹ እዩ። The Green Legacy Initiative encompasses agroforestry ኢኒሽቲቭ ሓምለዋይ ኣለና ልምዓት ደኒ ዘፈር ልምዓት ደኒ ሓምለዋይ ጽባቐ ከተማን ዝተዋደደ ኣማሓድራ ሓመድን ማይን ዘጠቃልል እዩ በዝውፅኢት ሰሪሕና ሽፋን ደንና ካብቲ ዝነበረሉ 17.2 ሚእታዊ 23.6 ሚእታዊ ከዓቢ ኽኢሉ እዩ እዚ ውፅኢት ብ2030 ከም ሽቶ ዘቐመጥናዮ 30 ሚእታዊ ሽፋን ደኒ ንምዕዋት ከም ዝቐረብና የመላኽት ኢኒሽቲቭ ሓምለዋይ ኣሰር ንለውጢ ከባቢ ኣየር ጥራሕ ዘይኮነስ ንማሕበረሰባዊ ምጣነ ሃፍቲ ዕብየት እውን እጃም እናበርከተ ይርከብ
ንምክልኻል ጽዕንቶ ለውጥ ከባቢ ኣየር መንግስቲ ኢትዮጵያ ካብ ዓመታዊ በጀቱ ነኪዩ ፈንድ ብምስላዕ እናሰርሐ ምዃኑ እውን ቶም ፕሬዚዳንት ገሊጾም እዮም። The Ethiopian government has established a dedicated Green Legacy and Land Restoration Fund. መንግስቲ ኢትዮጵያ ንሓምለዋይ ኣሰርን ንመሬት መሊስካ ምልማዕ ዝውዕል ፈንድ ኣብ ምስላዕ እናሰርሐ ይርከብ። እቲ ዝተሰልዐ ፈንድ ድማ ካብቲ ሃገር ዓመታዊ በጀት 1 ሚእታዊ እዩ። ብልምዓት ደንን ሓለዋን ዘለና ቆራጽነትን ምርኣይ ለውጢ ከባቢ ኣየር ምጽዋር ዝኽእሉ ምህርቲ ሕርሻ ብምፍራይን ውጽኢታዊ ኣጠቓቕማ ማይ ኣብ ምትግባር ንርከብ። በዚ ጉዳይ ብሕጽረት ዝፍለጥ ዝነበረ ምህርቲ ስርናይ ኣብዚ ሕዚ እዋን ናብ ትርፊ ተቐይሩ እዩ። ፕሬዚዳንት ታዬ አጽቀሥላሴ ዓለም ለኸ ማሕበረሰብ ኣብ ምዕባይ ንዝርከባ ሃገራት ቃል ዝኣተወ ሓገዝ ፋይናንስ ናብ ጭቡጥ ስጉምቲ ከሰጋግሮ ከም ዝግባእ እውን ኣገንዚቦም እዮም። We implore, request all our development partners to prioritize for critical initiatives. ኩሎም ሓገዝቲ ልምዓት ወሰንቲ ንዝኾኑ ኢኒሽቲቫት ቅድሚያ ብምሃብ ሓገዝ ፋይናንስ ንኽገብሩ ንሓትት። በዚ ጉዳይ እዚ ሓደ ኣብ ባህላ ኢትዮጵያውያን ኣፍሪካውያንን ኣሎም። ኣብ ሰማይ ላሕሚ ሃልዩካ ጸባ ዘይምርካብ ዝብል እዩ። እዚ ምስ ፋይናንስ ሓገዝ ዝተተሓሓዘ እዩ። ጉድኣት ንዝኾና ኣብ ምዕባይ ንዝርከባ ሃገራት ሓገዝ ክግበር እዩ ይበሃል። ግና ጭቡጥ ነገር የለን። ዓለም ለኸ ሕብረተሰብ ለውጢ ከባቢ ኣየር ንምዕጋት ጭቡጥ ሓገዝ ፋይናንስ ክገብር ኣለዎ። ብርገጽ ንጽዕንቶ ለውጢ ከባቢ ኣየር ኣብ ምዕባይ ዝርከባ ሃገራት ዘበርክቶ እጃም ውሕድ እኳ እንተኾነ ናይቲ ጸገም ቀንዲ ተቓላዕቲ ግና እዘን ሃገራት ምዃነን ይፍለጥ። መንግስቲ ዘሳልጦም ስራሕቲ ሪፎርም ትልምታት ንምውጋን ሓጊዙና ይክብሉ ተጸዋዕነቶም ንቤት ጽሕፈት ቀዳማይ ሚኒስትር ዝኾኑ ትካላት ኣፍሊጦም። እቶም ትካላት ኣሰራርሓ ብምዝማን ዘጋጥሙ ፈተናታት ምሕላፍ ከም ዝግባእ እውን ኣፍሊጦም ኣሎም። ንጸብጻብ ኣሸናፊ እንዳለ ሙሉ ብርሃን ክርማይ ንቀዳማይ ሚኒስተር ተጸዋዕቲ ዝኾኑ ትካላት ናይ 2017 ፈላማይ 4 ዓመት ኣፈጻጽማ ምክትል ቀዳማይ ሚኒስተር ተመስገን ጥሩነሃብ ዝተረኸብሉ ኣቕሪቦም እዮም። ዘይሕጋዊ ዝውውር ገንዘብ ከምኡውን ራዕዲ ብገንዘብ ናይ ምሕጋዝ ገበን ንምክልኻል ሓላፍነት ዝተዋህቦ ግልጋሎት ድሕንነት ፋይናንስ ሪፖርት ካብ ዘቕረቡ ትካላት ሓደ እዩ። ኣብ ዝሓለፉ 3 ወርሕ ዝተፈላለዩ ውጽኢታዊ ስራሕትታት ከም ዘሳለጥ እውን ኣብ ሪፖርቱ አብሪሁ እዩ። አብዛኛው ከዚህ ቀደም ሽብርተኝነትን በገንዘብ መርዳት ላይ አምና አተኩረን ስንሰራ ነበረ። መብዛሕትኡ እዋን ቅድሚ ሕዚ ራዕዲ ንዝፈጥሩ ኣካላት ሓገዝ ኣብ ዝገብሩ ጠመተይብና ንሰርሕ ነርና። እዚ ገበን እናቐነሰ መጽኡ ሪፎርሙና ክዕንቅፉ ኣብ ዝኽእሉ ጉዳያት ጠመተይብና ሰሪሕና ኢና። ዘይሕጋዊ ዝውውር ገንዘብ ንዝገብሩ ኣካላት ምርኣይ ፈቲንና ኢና። 24 ዝኾኑ ናይ ሓሶት ረኺብና ኢና። ነዞም ኣካላት ተሓተቲ ኣብ ምግባር ብፍላይ ድማ ሕዚ ሒዝናዮ ኣብ ዘለና ربع ዓመት ብርክት ዝበሉ ስራሕቲ ኢና ሰሪሕና። መንግስቲ ዘሳለጡ መማሓይሽ ማክሮ ቁጠባ ነቶም ዝተሳለጡ ውጽኢታዊ ስራሕትታት ምኽንያት ምዃኑ እውን ኮሚሽን ኢንቨስትመንት ኢትዮጵያ አፍሊጦ እዩ። 108 የሚሆኑ አዳዲስ ኢንቨስተሮች መጥቶ ፍቃድ አግኝቷል። 108 ዝኾኑ ሓደሽቲ ኢንቨስትመንት መጽኦም ፍቃድ ረኺቦም እዮም። እዚ ምስ ዝሓለፈ ዓመት ተመሳሳሊ እዋን እንትነጻጸር 700ታዊ ዕብየት ኣለዎም። ካብዚ ብተወሳኺ ኣብ ረብዕ ዓመት 1.2 ቢልዮን ዶላር ዝሓዘ ናይ ወጻኢ ቀጥተኛ ኢንቨስትመንትን መሓዝ ትልሚ ሒዝና ነርና ኢና። ብመሰረት እቲ ትልሚ እውን 74% ተዓዊቱ እዮም። ኣብ ዝሓለፈ ዓመት ተጀመረ ሪፎርም ምንግልታዕ ተገልገልቲ ምቕናስ ከም ዝኸኣለ እውን ግልጋሎት ኢሚግሬሽንን ዜግነትን አፍሊጦ እዩ። በዋናነት ከትራቭል ዶክመንት ጋር በምናይበት ጊዜ የፓስፖርት ስራዎቻችን ሪፎርሙንም ታሳቢ ባደረገ በዋናነት ምስ ጉዕዞ ዶክመንት ተታሒዙ ፓስፖርት ተበጻሒ ኣብ ምግባርን ተወሳኺ ጨንፈራት ምስ ክልላት እናሰራሕና ኢና። ኣብ ከተማ አዲስ አበባ ጥራይ ተወሳኺ 4 ጨንፈራት ንምኽፋት ናብ ስራሕ ኣቲና ኢና። ተበጻሕነት ምስፋሕ ዝብል እናሰራሕና ኢና። እቶም ትካላት ኣብ ዝሓለፉ 3 ወርሕ ዘጋጠሞም ጸገማት ብሓባር ብምስራሕን ኣሰራርሖም ብምዝማን ንምፍታሕ ጻዕሪ ከም ዝገብሩ አብሪሆም እዮም። አሁን በቴክኖሎጂ የተደገፈ ስራዎች እየሰራ ነው። ብቴክኖሎጂ ዝተሓገዙ ስራሕቲ እናሰራሕና ኢና። ግን ድማ ልዕሊ እዚ ይሓትት እዩ። ዝውውር ገንዘብ ዲጂታል እናኾነ እዩ ዘሎ። ስለዚ ነዚ ዝምጥን ምድላው ይሓትት እዩ። የመልካም አስተዳደር ችግር ከአገልግሎት አሰጣጥም ጋር ተያይዞ የሚገናኙ ነገሮች አሉ። ኣብ ጸገም ሰናይ ምምሕዳር ምስ ኣዋሃባ ግልጋሎት ተታሒዙ ዝርከቡ ነገራት ኣለው። ነዚ ኣገባብ ዘለዎ ክትትል ብምግባር ምስራሕ ኣድላይ እዩ።
ጉዳዮችን በመዝጋት ቀጣይ ለመስራት ይዘናል። አመራርሓታት ትካል ስራሖም ብፍልጠትን ብክእለትን ክመርሑ ከም ዝግባእ ዝገለጹ ምክትል ቀዳማይ ሚኒስተር ተመስገን ጥሩነህ ኣብ ቀጻሊ እውን ተጠናኺሩ ክቅጽል ከም ዝግባእ ሓቢሮም እዮም። እንደ ዝግጅት ምዕራፍ ያው ዝግጅት ምዕራፍ የሚባል በዚህ ዓመት የለም። ከምድላው ምዕራፍ ንዕኡ ዘርኢ ምድላው እየ ርኤ ዝናኣድ ውፅኢት ርኤ እየ ግን ድማ እቶም ዝተረፉ ኣብ ዝቕጽሉ 6 ኣዋርሕ ፈጺምና ንራኸበሉ ይኸውን ኢለ ይሓስብ። ዜና ዕዳጋ ይቕጽል። ኩባንያታት ብራዚል ኣብ ኢትዮጵያ ኣብ ዘፈር መዋሃዲ ውፅኢታት ሕርሻን መፍረይ ንክዋፈሩ ኣብ ብራዚል በዓል ሙሉእ ስልጣን ኣምባሳደር ልዑል ሰገድ ታደሰ ጻውዒት ኣቕሪቦም። ኣምባሳደር ልዑል ሰገድ ታደሰ ምስ ፕሬዚዳንት ኮንፌደሬሽን ኣብያተ ምክሪ ቢዝነስን ንግድን ብራዚል ኣልፍሬዶ ኮንቴ ኔቶ ኣብ ምሕያል ዘፈር ምትሕባር ክልቲያዊ ቁጠባ ዘተ ኣካይዶም። ኢትዮጵያ ብሃፍቲ ተፈጥሮ ዝተዓደለት ሰፋሕቲ ኣማራፅታት ኢንቨስትመንት ሓይሊ ሰብን ውልቀ ዘፈር ኣብ ልምዓት ንክሳተፉን ዝዕድም ምዑሪ ሃገራዊ ኣመራርሓ ምህላው ኣምባሳደር ልዑል ሰገድ ታደሰ ነቶም ፕሬዚዳንት ገሊጾምሎም። ብርክት ዝበሉ ፕሮጀክታት ፓርክታት ኢንዱስትሪ ተሃኒጾም ከም ዘለዉ ዝሓበሩቶም ኣምባሳደር ሰብ ሃፍቲ ወፃኢ ኣማሪጾም ክዋፈሩ ከም ዝኽእሉ ምሕባሮም ካብ ሚኒስትር ጉዳያት ወፃኢ ዝረኸብናይ ሓበሬታ ይረድእ። ሕዚ ድማ ናብ ዜና ወፃኢ ክሰግር ተመልከቲ። ኣብ ሶማሊላንድ ራብዓይ ፕሬዚዳንታዊ መረፃ ይካየድ ምህላው ተሓቢሮም። እቲ መረፃ ንሶማሊላንዳውያን ወሳኒ ከም ዝኾነ መረፅቲ ዝገለጹ እንትኸውን እቲ መረፃ ንሰላም ልምዓትን ሓድነቶምን ወሳኒ ከም ዝኾነ እዮም ተዛሪቦም። እቲ መረፃ ብዝተፈላለዩ ምክንያታት ንክልተ ዓመት ከም ዝደንጎየ ዝሓበሩ መረፅቲ መረፃ ብምድንጓይ ዘጋጥሙ ፀገማት ከም ዝፍትሑሎም እውን እምነቶም ገሊጾም። ሎሚ ኣብ ዝተሳለጠ መረፃ ናይ እዋን ፕሬዚዳንት ሙሴ ቢሂ ዓብዲ ዝመርሕዎም ፒስ ዩኒቲ ኤንድ ዴቨሎፕመንት ፓርቲ ዓብዲ ራሕማን ሙሐመድ ዓብዱላሂ ዝውክልዎ ሶማሊላንድ ናሽናል ፓርቲን ብፋይሳል ዓሊ ዋራቤ ዝምራሕ ጀስቲስ ኤንድ ዌልፌር ፓርቲ እናተነሓንሑ ይርከቡ። ኣብ 6 ክልላት ኣብ 2648 ጣብያታት መረፃ ልዕሊ 1.2 ሚልዮን መረፅቲ ድምፆም እናሃቡ ይርከቡ። ወናኒ ኩባንያታት ኤክስን ቴስላን ኤሎን መስክ ኣብ ምምሕዳር ፕሬዚዳንት ትራምፕ ሓላፊ ክፍሊ ኣፈጻጽማ መንግስቲ ኣሜሪካ ብምዃን ሹመት ተዋሂብዎም ኣሎም። ቁጥሪ 1 በዓል ሃፍቲ ዓለም ኤሎን መስክ ምስ ነበር ቀዳማይ ሕጹይ ሪፐብሊካን ቪቪክ ራማስዋሚ ብሓባር ብምዃን ነቲ ዲፓርትመንት ከም ዝመርሕዎ ተገሊጹሎም። መስክ ኣብ ሓላፍነት ጻንሒቱ ሪፐብሊካን ፓርቲ ዘውፅኦም ፖሊሲታት ብዝምልከት ምኽርን መምርሕን ብምሃብ መስተኻኸሊ ከህብዩ ተባሂሉሎም። ኤሎን መስክ ኣብ ፕሬዚዳንታዊ መረፃ ኣሜሪካ ኣስታት 120 ሚልዮን ዶላር ወፃኢ ብምግባር ንሪፐብሊካን ፓርቲ እናደገፈ ከም ዝነበረ ይዝከር። ፕሬዚዳንት ትራምፕ ካብ ኤሎን መስክ ብተወሳኺ ንኣሰናዳኢ ፎክስ ኒውስን ነበር ኣባል ጦር ኣሜሪካን ፔት ሄግሴዝ ሓላፊ ሰራዊት ምክልኻል ኣሜሪካ ብምግባር ዝሾሙ እንትኸውን ንጆን ራክሊፍ ድማ ዳይሬክተር ብሔራዊ ሓበሬታ ብምግባር ሸይሞምዎም ኣለዉ። ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ኢትዮጵያ ጽዕንቶ ለውጢ ከባቢ ኣየር ንምጽዋር ዝተፈረሙ መምርሕታት ሓምለዋይ ልምዓት ንምትግባር እጃማ ትዋፅእ ምህላዋ ፕሬዚዳንት ታዬ አጽቀሥላሴ ገሊጾም። ብቀዳማይ ሚኒስትር አብይ አሕመድ ብ8 ኣንፈታት ኣብ ልዕሊ 2879 ሄክታር ይስራሕ ንዘሎ ጸብጻብ ስራሕቲ ልምዓት ኮሪደር አዲስ አበባ ገምጊሙ። ካብ ዜና ወፃኢ ወናኒ ኩባንያታት ኤክስን ቴስላን ኤሎን መስክ ኣብ ምምሕዳር ፕሬዚዳንት ትራምፕ
ሓላፊ ክፍሊ ኣፈጻጽማ መንግስቲ ኣሜሪካ ብምዃን ሹመት ተዋሂብዎም። ባርከስ ተመልከቲ ዜናታተይ በዚ ዛዝም ስዒቡ ጸብጸባ ስፖርትና ክንቀብል ስለምትካርኩም ኣዚና ነመስገን ሰላም